أثناتيوس مسكر الله استبعد يسكروس وصان هواريات قدامو سينادوس بدل زي بالله فصم زي تحدث توادو دابلو أعفيرو مديابلوس بسم آب وولد ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. بسم آب وولد ومنفس قدوس أحدو أملاك آمين. بمجمريا هلو لبحري قدوس እግዚአብሔር አምላኽና ክሳብ ዝዕለት እዚ ስለ ዝሓለወና ዕድመ ንንስሓ ስለ ዝሃበና ስለ ዓብይ ውዕለቱ ስለ ዘይውዳእ ውህበታቱ ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን አሜን። ዝኸበረን ዝተመስገነን ይኹን። ናይ መብርሃን ናይ ቅድስት ድንግል ማርያም አመላድነት ናይ ቅዱሳን መላእክት ተረዳእነት ናይ ቅዱሳን ጸጋን በረኸትን ምስኩላትና ውልደ ጥምቀት ይኹን አሜን። እግዚአብሔር አምላኽና ደጊምና በሰላም ብጥዕና ብርሃነ ትንሳኤው ስለ ዘብጽሐና ክብርን ምስጋናን ንዑ ይኹን። رايم بارلومون كمتي زحالفه እግዚአብሔር فقيدو بهوت صنيحنا لنا مو مغصلتا نايت زحالفه معلتات كوينو لومي كم فاد እግዚአብሔር አምላኽ እንሪኦ አርስቲ ወይ ንዛራረበሉ አርስቲ ብዛዕባታ ካብትን ሳይ መበል ሳልሰይት ማዓልቲ ዝኾነት ዕለተ ረቡዕ ብዛዕባ አልአዛር ክኸውን እዩ። ከምቲ ኣብ ዝሓለፈ ዝረአናዮ ተቐዳመይት ማዓልቲ ጽባሕትን ሳይ ዘላ ማዕዶት ተባሂላ ትጽዋዕ እታ ካልኣይት ማዓልቲ ከዓ ቶማስ ሳልሰይት معلتي ربع الأزار تبهل لمن بقر كم فؤاد እግዚአብሔር አምላኽ ብዛዕባ ረቡዕ ብዛዕባ الأزار نخري እዚ ኣብ ወንጌል ዮሐንስ ምዕራፍ 11 ተመዝጊቡ ዘሎ ሙሉእ ታሪኽ ናይ الأزار ከም ዝስዕብ እዩ። ወንጌል ዮሐንስ ምዕራፍ 11 ካብ ፍቕዲ 1 الأزار ከም ዝሞተ ይብል ኣርእስቲ ኣብ ቢታንያ ኣብ ዓዲ ማርያምን ማርታ ሓፍታን አልአዛር ዝስሙ ሰብኣይ ሓሚሙ ነበረ። ማርያም እታ ንጎይታ ቅዱስ ሽቱ ዝቐብኣቶ ብፀጉሪ ርእሳውን እጋሩ ዝደረዘቶ እያ። አልአዛር እቲ ሕመም እውን ሓዋ እዩ። ስለዚ እተን ኣሕዋቱ ጎይታ እቲ ተፍቅሮስ እኖ ሓሚሙ ኣሎ ኢለን ናብ ኢየሱስ ለኣኻ። ኢየሱስ እዚ ሰሚዑ እዚ ሕማም እዚ ንኽብሪ ኣምላኽ ወዲ ኣምላኽ ብኡ ምእንቲ ክኸብር እምበር ንሞት ኣይኮነን በለ። ኢየሱስ ንማርታን ንሓፍታን አልአዛርን የፍቅሮም ነበረ። ምሕማሙ ሰሚዑ ከሎ ኣብታ ዝነበራ ስፍራ ክልተ መዓልቲ ዋዕለ። ድሕሪ እዚ ንደቂ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኸይድ በሎም። ደቂ መዛሙርቱ ከዓ መምህር ብኣምሆይ ኣይሁድ ብዳርባ እምኒ ከቆትልኻ ይደልዩ ነይሮምሲ መሊስካ ዶ ናብኡ ክትከይድ በልዎ። ኢየሱስ ከዓ ኣብ መዓልትስ 12 ሰዓት ዶ ይኮነን ዘሎ እቲ ብመዓልቲ ዝኸይድ ብርሃን ዝዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ ኢሉ መለሰሎም። እዚ ምስ ተዛረበ ኣስዒቡ አልአዛር ፈታዊና ደቂሱሎ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሽዑ ደቂ መዛሙርቱ ጎይታ ደቂሱ እንተኾይኑስ ሓንቲ ኣይከውንን እዩ በልዎ። ኢየሱስ ብዛዕባ ሞቱ እዩ ዝተዛረበ ንዓቶም ግና ብዛዕባ ናይ ተኸስታ ድቃስ ተዛረቦ መሰሎም። ሽዑ ኢየሱስ ብግህዶ አልአዛር መይቱ ምእንቲ ክትኣምኑ ኣነ ኣብኡ ብዘይምንባረይ ብዛዕባኹም ይሕጓስ ኣለኹ ግናኸ ንዑናይ ናብኡ ንኺድ በሎም። ስለዚ እቲ ማንታ ዝብልዎ ቶማስ ከዓ ነቶም ብፀቱ ደቂ መዛሙርቲ ንሕና እውን ምስኡ ክንመውት ንኺድ በሎም። ትንሳኤን ህይወትን ኢየሱስ እዩ። ኢየሱስ ናብ ቢታንያ ምስ መፀ አልአዛር ካብ ዝቐብሮ ድሮ 4 መዓልቲ ገይሩ ጸንሖ። ቢታንያ ካብ ኢየሩሳሌም ዳርጋ 3 ኪሎ ሜትር ኣቢላ ትርሕቕ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ ኢየሱስ ሰሚዓ ክትቃበሎ ወጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንኢየሱስ ጎይታይ ኣብዚ ነርካ እንተትኸውንሲ ሓወይ ኣይሞተን ነይሩ
ሕጂውን እቲ ካብ ኣምላኽ ትልምኖ ዘበለ ኣምላኽ ከም ዝህበካ ይፈልጥ እየ በለቶ። ኢየሱስ ድማ ሓዊኺ ክትንስኡ በላ። ማርታ ድማ በታ ዳሕራዊት መዓልቲ ብትንሣኤ ከም ዝትንስእሲ ይፈልጥ እየ በለቶ። ኢየሱስ ከዓ ትንሣኤን ህይወትን ኣነ እየ። እቲ ብኣይ ዝኣምንሲ እንተሞተ ካብ ህይወት ክነብር እዩ። እቲ ብኣይ ዝኣምን ህያው ዘበለ ኩሉ ንዘለዓለም ኣይክመውትን እዩ። እዚ ዶ ተኣምኒ ኢኺ በላ። ንሳ ድማ እወ ጐይታይ፣ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ከም ዝኾንካ ይኣምን እየ በለቶ። እዚ ኢላ ከደት ንማርያም ሓፍታ ድማ ሕሹኽ ኢላ መምህር መጺኡ ይጽዋዓክሎ ኢላ ጸዋዓታ። ንሳ እዚ ምስ ሰምዐት ቀልጢፋ ተንስአት፣ ናብኡን ከደት። ኢየሱስ ኣብታ ማርታ ዝተቐበለቶ ስፍራ ጸንሐ እምበር ናብ ዓዲ ገና ኣይኣተወን ነበረ። እቶም ከጸናንዕዋ ምስኣ ቤት ዝነበሩ ኣይሁድ ግና ማርያም ቀልጢፋ ብድድ ምባላን ምውፃን ርእዮም ኣብኡ ክትበኪ ናብ መቓብር ትኸይድ ዘላ መሲልዎም ሰዓብዋ። ማርያም ናብቲ ኢየሱስ ዝነበራ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ ጐይታይ ኣብዚ እንተትነብር ስግዲ ሓወይ ኣይምመተኒ ነይሩ በለቶ። ሽዑ ኢየሱስ ንሳ ክትበኪ ኸላ እቶም ምስኣ ዝመፁ ኣይሁድ እውን ክበኺ ከለዉ ርእዩ ብመንፈሱ ተኪዙ እናሕነቕነቐ ኣበይ ቀቢርክምዎ በለ። ንሳቶም ከዓ ጐይታይ ንዓርአ በልዎ። ኢየሱስ ድማ ነብዐ። ስለዚ ኣይሁድ ክንደይ የፍቅሮ ከም ዝነበሮም መርኣዩ በሉ። ገሊኦም ግና እዚ ዓይንቲ እቲ ዕውር ዝኸፈተስ ነዚ እውን ከም ዘይመውት ክገብሮ ደኾነ ይምኽኣለን ነይሩ በሎም። ኣልዓዛር ከም ዝተንስአ። ሽዑ ኢየሱስ ከም ብሓድሽ ብልቡ ሓዚኑ ናብቲ መቓብር መጸ። እቲ መቓብር ከዓ ብእምኒ ዝተዓጽወ በዓቲ ነበረ። ኢየሱስ ነዚ እምኒ ኣልዕልዎ በሎም። ማርታ ሓፍቲ እትሞት ድማ ጐይታይ ራብዕቲ ስለ ዝገበረ ፈጺሙ ጨኒኡ በለቶ። ኢየሱስ እንተተኣምንስ ክብሪ ኣምላክ ክትርኢ ኽዶ ኣይበልክኹን በላ። ስለዚ ነቲ እምኒ ኣልዓልዎ። ኢየሱስ ከዓ ዓይንቱ ንላዕሊ ቋሕ ኣቢሉ ኣቦ ስለ ዝሰማዓካኒ የመስግነካ ኣለኹ። እዞም ኣብ ዙርያይ ደው ኢሎም ዘለዉ ህዝቢ ንስኻ ከም ዝለኣካኒ ምእንቲ ከኣምኑ ደኣ እየ እዚ ዝበልኩ እምበር ኣነስ ኩሉ ሰዓ ከም እትሰምዓኒ ይፈልጥ እየ በለ። እዚ ምስ በለ ዓው ኢሉ ብዓቢ ድምፂ ኣልዓዛር ንዓ ናብ ግዳም ውፃእ በለ። እቲ ሙት ብግንዙ ኣእዳውን ኣእጋረን ብእስሩ ገጹን ብዓለባ ተጐንጊኑ ኸሎ ወፀ። ኢየሱስ ድማ ፈትሕዎ እሞ ይኺድ ሕደግዎ በለ። እግዚኣብሔር ኣምላኽና ስለ ቓላቱ ዝኸበረን ዝተመስገነን ይኹን። ዮሃንስ ወንጌል ምዕራፍ 11 ካብ ፍቕዲ 1 ክሳብ ፍቕዲ 44 ኣብዚ ናይ መጽሓፍ ቅዱስ ክፍሊ እዚ ኣልዓዛር ከም ዝሞተን ትንሣኤ ህይወት ዝኾነ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ን4 መዓልቲ ኣብ መቓብር ዝገበረ ኣልዓዛር ብኣምላኻዊ ሓይሉ ካብ ሞት ከም ዘተንስኦ ዝገልጽ ናይ መጽሓፍ ቅዱስ ክፍሊ እዩ። ኣሚን። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ንዓና እውን ኣብታ ዳግማይ ምጽኣት ኣብታ ናይ መወዳእታ ዘመን ምስ ቅዱሳን ብየማን ክቆመና ነቲ ቅዱስ ፍቓድ ይኹነልና። ሓራይ እምበኣር እዛ መዓልቲ እዚኣ መዓልቲ ረቡዕ ካብ ትንሣኤ መበል ሳልሰይቲ መዓልቲ ከምቲ ኣብ ወንጌል ዮሃንስ ምዕራፍ 11 ተጻሒፉ ዘሎ ኣልዓዛር ተባሂላ ትጽዋዕ። ብዝያዳ እቲ ታሪኽ ከምቲ ክነብቦ ዝጸናሕና ኣብ ዮሃንስ ወንጌል ምዕራፍ 11 ካብ ፍቕዲ 1 ክሳብ ፍቕዲ 45 ዘሎ ብሰፊሑ ተጻሒፉ ስለ ዘሎ መጽሓፍ ቅዱስ ገንፂልና ደጋጊምና ተንበብናዮ ጽቡቕ እዩ። ከመይ ቃል እግዚኣብሔር ኣምላኽ ደጋጊምካ ተንበብካዮ ይጥዕም እምበር ምንም ዝጎድእ ነገር ስለ ዘይኮነ ደጋጊምና ነቲ ቃል ክነምቦ ምስጢሩ ድማ ክነስተውዕሎ እግዚኣብሔር መንፈስ ቅዱስ ሓይሉን ጥበቡን ይግለጸልና። ስለዚ እዚኣ ዕለተ ረቡዕ እዚኣ ቅዱስ ቤተ ክርስቲያን ኣልዓዛር ኢላ ሰይማታላ። ኣልዓዛር ከም ዝበልናዮ ሓዊ ማርያምን ሓዊ ማርታን እዩ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ቢታንያ ናብቲ ዓርኩ ናፍታዊኡ ናብቲ ዘፍቅሮ ዝነበረ ኣልዓዛር ናብቲ ቦታ ይኸይድ ከም ዝነበረ ሓደ እዋን እውን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናብቲ ቤት ኣብ ዝኣተወሉ ግዜ ማርታ ካብ ገዛ ንውሽጢ ካብ ውሽጢ ንገዛ ትብል ነበረት። ዝብላዕ ስተ ክተዳሉ ላዕልን ታሕትን ትብል ነበረት ይብል እቲ ወንጌል። ማርያም ግና ኣብ እግሪ ጐይታ ኮፍ ኢላ ቃሉ ትሰምዕ ነበረት። ኣብ መወዳእታ ከዓ ማርታ ጐይታይ ማርያም ሓፍተይ ክትሕግዘንስ ግድደ የብልካን እዩ በለቶ። ኣብ ሰዓት እዚ ጐይታናን ኣምላኽናን መድሓኒናን ኢየሱስ ክርስቶስ እንሆ ማርያም ማንም ካብ ኣኽወስዶ ዘይክእል ሕያው ቃል መሪፃ ሓርያላ በላ ይብል። ስለዚ እምበኣር እዚ ኣልዓዛር ተባሂሉ ዘሎ ብሓፈሻ ሓዊ ማርያምን ሓዊ ማርታን ኮይኑ ኣብ ቢታንያ
سجر معدو يروساليم أو دبر زيت كاب زركب بريق سفرة زنبر زنبرة سبيو تزفكرو قويتا زفكرو ويما فتاوي وتبايلغا أو قدس وانجيل تقليص اللهم بزي مخنيات مبار قدس بيت كريستيان قويتان أملخنا مدحنينان إيوس كريستوس نسو تنساين هيوتن مخانو بعلو قويتان أملخنا مدحنينان إيوس كريستوس على أزار كتن سؤيلو مسكده أنا تنساين هيوتني تبقى إذا آمنا أنت موتوكا بهيوتك نبري إلو سلسفخه برقص ون قويتان أملخنا مدحنينان إيوس كريستوس تنساين هيوتن مخانو أمينا نعلى أزار دحري 4 معالتي كموتان كم تتسقوم نايزي مذكرتا متان كتكون نموتان كاموت تنسقوم تنساين هيوتن بعلو قويتان أملخنا مدحنينان إيسوس كريستوس مخانو تساب كلون تنقرلون نازي مذكرتا غيرها نزا معالت زيا نزيا على ربع على أزار إلى قدس بيت كريستيان سيماتا تركب مالتي سلازي تقلل بالزبلة زي معالت ربع زيا على أزار تبهيلات سواع فتاو كريستوس نبر على أزار 4 معالتي دحر موتون دحر مقابرون كام مقابر صويعي قويتا بحيل أملخنتو كام موت سلتنسقو بزحاتون نزي تأمر يومن نزي تأمر زي الأزار كام موت بمتنسور يومن سميعومن بقويتانان بأملاخنان بمرحانيان إيسوس كريستوس سلزا آمنون أفتع علتي أدما بتعلت الأزار كتنسق خلو تنساين هيوتن أنا تبقى إذا آمنس انت ما توقع بهيوت كنبريو إلو قويتانان أملاخنان بمرحانيان إيسوس كريستوس بقلس سلزا مهارن سلزا رأين سلزا ردان زي ما حد زيا نزعبي قبري تنساين مذكر تباهيلو الأزار تباهيلا قدس بيت كريستيان تسميان تسويعان تركب مالتي بهذه مخنيات زيمبار زعلت زيا على تروع الأزار تباهيلا تسوع زلا نايتنسا أملاخنا قويتنا ملحينان إيسوس كريستوس كبر نفسنا نزل عالم نوع يكون تي تنسا زوجفاء بخبر تنسينا أو يمان نكون قوم مستم ناي باي بروخات تباهيلو من منجست أملاخ زخورو زمس جونو سبعة كنكون እግዚአብሔር አምላኽና ምሕረትን ጸጋን ኣብ ልዕልና የውርድ ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ተረዳእነት ናይ ቅዱሳን ጸጋን በረኸትን ኣይፈለየና ትንሣኤን ህይወትን ዝኾነ አምላኽና ደጊምና ክብሪ ምስጋና ንዑ ይኹን ስብሃት ለእግዚአብሔር ለወላዲተ ድንግል ወለመስቀሉ ክቡር አሜን